ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ፍጻሜታት ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ። ንመበል 77 ግዜኡ ዝካየድ ዘሎ ቮልታ ስጳኛ ዓርቢ 26 ነሓሰ ብናይ ሻውዓይ መድረኽ ውድድሩ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ ካብ ካማርጎ ተበጊሶም ኣብ ሲስተሪና ዝተዛዘመት ናይ 190 ኪሎ ሜትር ውድድር እዮም ኣካይዶም። ኣብ መወዳእታ ኣብ ዝተገብረ ቅጽበታዊ ውድድር ድማ ስጳኛዊ ኣባል ክለብ ኮፊድስ ጄሱስ ሄራዳ ኣብ ሰዓት 42 ኪሎ ሜትር እናተጓዕዘ ንውድድሩ ብ4 ሰዓትን 30 ደቂቕን 58 ካልኢታትን ብምዝዛም ዕዉት ሻውዓይ መድረኽ ቮልታ ስጳኛ ኮይኑ። ኢጣልያዊ ሳሙኤል ባቲስቴላን እንግሊዛዊ ፍረድ ራይትን ድማ ካብ ዕዉት ግዜ ከይከሰሩ ካልኣይን ሳልሳይን ኮይኖም ውድድሮም ዛዚሞም። ቻምፒዮን ኤርትራ ኦሎምፒካዊ መርሃ ቅዱስ ድማ ካብ ዕዉት ብ15 ደቂቕን 38 ካልኢታትን ድሒሩ መበል 141 ደረጃ ሒዙ ውድድሩ ዛዚሙ። እዛ ናይ ሎሚ ዓወት ንሄራዳ መበል 18 ናይ መድረኽ ዓወቱ እያ። በዚ መሰረት ብህሉል ግዜ ቤልጅማዊ ኣባል ክለብ ኩክስቴፕ ሬሜኮ ኤቨኖፐል ብ25 ሰዓትን 21 ደቂቕን 34 ካልኢታትን ቮልታ ስጳኛ ቀዳማይ ኮይኑ ይመርሕ ኣሎ። ፈረንሳዊ ኣባል ክለብ ግሩፓማ FDJ ሉዲ ሞላርድ ብ21 ካልኢታት ድሒሩ ካልኣይ፣ ስጳኛዊ ኣባል ክለብ ሞቪስታር ኤንሪክ ማስ ድማ ብ28 ካልኢታት ድሒሩ ሳልሳይ ደረጃ ሒዙ ኣሎ። ቻምፒዮን ኤርትራ መርሃዊ ቅዱስ ካብ መራሒ ብ48 ደቂቕን 5 ካልኢታትን ድሒሩ 24 ደረጃ ኣንቆልቂሉ መበል 111 ደረጃ ሒዙ ኣሎ። ኣብ ናይ ነጥቢ ኣየርላንዳዊ ኣባል ክለብ ቦራ ሳም በነት ብ142 ነጥቢ ቀዳማይ ኮይኑ ይመርሕ ኣሎ። ዴንማርካዊ ኣባል ክለብ ትሬክ ሴጋ ፍሬዶ ማድስ ፔደርሰን ብ127 ነጥቢ ካልኣይ፣ እንግሊዛዊ ፍረድ ራይት ድማ ብ64 ነጥቢ ሳልሳይ ደረጃ ሒዙ ኣሎ። ኣባል ክለብ ቡርጎስ ቪክቶር ላንጌለቲ ብ13 ነጥቢ ኣንበሳ ዓቐብ ቮልታ ስጳኛ ኮይኑ ይመርሕ ኣሎ። ኣውስትራልያዊ ኣባል ክለብ ኣልፔሲን ጀይ ቫይን ብ11 ነጥቢ ካልኣይ፣ ስጳኛዊ ኣባል ክለብ ኮፊድስ ሩበን ፈርናንደዝ ድማ ብመዓልቲ ተበሊጹ ብ11 ነጥቢ ሳልሳይ ደረጃ ሒዙ ኣሎ። ቤልጂማዊ ሬሞኮ ኤቨኖፐል ብሉጽ መንእሰይ ቮልታ ስጳኛ ኮይኑ ይመርሕ ኣሎ። ስጳኛዊ ኣባል ክለብ UAE ኹዋን ኣዩሶ ብ1 ደቂቕን 12 ካልኢታትን ድሒሩ ካልኣይ፣ ፈረንሳዊ ኣባል ክለብ ኢኒዮስ ፓቨል ሲቪኮቭ ድማ ብ1 ደቂቕን 27 ካልኢታትን ድሒሩ ሳልሳይ ደረጃ ሒዙ ኣሎ። ብጋንታ ባሕሬን ቪክቶሪያስ ቀዳመይቲ ኮይና ትመርሕ ኣላ። UAE ኤሚሬትስ ብ19 ካልኢታት ድሒራ ካልኣይቲ፣ ኢኒዮስ ድማ ብ34 ካልኢታት ድሒራ ሳልሳይ ደረጃ ሒዛ ኣላ። ሻምናይ መድረኽ ቮልታ ስጳኛ ቀዳም 27 ነሓሰ ተቐዳደምቲ ብዘካየድዎ ናይ 153.4 ኪሎ ሜትር ቀጺሉ ክውዕል እዩ። ንመበል 37 ግዜኡ ዝካየድ ዘሎ ዙር ጀርመን እውን ብዓርቢ 26 ነሓሰ ብኻልኣይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 200.7 ኪሎ ሜትር ዝርሕቀቱ ውድድር እዮም ኣካይዶም። ኣባል ክለብ ኢንተርማርሼ ዋንቲ ጎበርት ኣሌክሳንደር ክሪስቶፍ ድማ ኣብ ሰዓት 40.6 ኪሎ ሜትር እናተጓዕዘ ንውድድሩ ብ4 ሰዓትን 57 ደቂቕን 37 ካልኢታትን ብምዝዛም ዕዉት ካልኣይ መድረኽ ዙር ጀርመን ኮይኑ። ፈረንሳዊ ኣባል ኩክስቴፕ ፍሎሪያን ሴኔሸል፣ ኢጣልያዊ ኣባል ክለብ EF ኤዱኬሽን ኣልቤርቶ ቤቲዮልን ድማ ካብ ዕዉት ግዜ ከይከሰሩ ካልኣይን ሳልሳይን ኮይኖም ውድድሮም ዛዚሞም። ኤርትራዊ ኣባል ትሬክ ሴጋ ፍሬዶ ኣማኑኤል ገብረእግዚኣብሄር ድማ ካብ ዕዉት ብ9 ደቂቕን 15 ካልኢታትን ድሒሩ መበል 87 ደረጃ ሒዙ ውድድሩ ዛዚሙ። ኣሌክሳንደር ክሪስቶፍ ሳልሳይ ኖርወጃዊ ንመድረኽ ዙር ጀርመን ክዕወተሉ ዝኸኣለ ተቐዳዳማይ ኮይኑ ኣሎ። ኣቐዲሞም ኣብ 1980 ናት ናድሰን፣ ኣብ 1982 ድማ ጀስቲን ዊልያን ኣብ ዙር ጀርመን ናይ መድረኽ ዓወት ኣመዝጊቦም ዝነበሩ ኖርወጃውያን እዮም። ካብዚ ብተወሳኺ ኣሌክሳንደር ክሪስቶፍ ናይ ፈለማ ተቐዳዳማይ ኢንተርማርሼ ዋንቲ ጎበርት ኣብ ዙር ጀርመን ዓወት ዘመዝገበ ተቐዳዳማይ ኮይኑ ኣሎ። በዚ መሰረት ብውህሉል ግዜ ንዙር ጀርመን ኢጣልያዊ ኣባል ክለብ EF ኤዱኬሽን ኣልቤርቶ ቤቲዮል ብ9 ሰዓትን 2 ደቂቕን 27 ካልኢታትን ቀዳማይ ኮይኑ ይመርሕ ኣሎ። ኖርወጃዊ ኣሌክሳንደር ክሪስቶፍን ኢጣልያዊ ኣባል ክለብ ኢኒዮስ ፊሊፖ ጋናን ድማ ብመዓልቲ ተበሊጾም ካልኣይን ሳልሳይን ኮይኖም ይስዕቡ ኣለዉ። ኤርትራዊ ኦሎምፒካዊ ኣማኑኤል ገብረእግዚኣብሄር ድማ ካብ መራሒ ብ18 ደቂቕን 9 ካልኢታትን ድሒሩ መበል 107 ደረጃ ሒዙ ኣሎ። ኣብ ናይ ነጥቢ ኖርወጃዊ ኣሌክሳንደር ክሪስቶፍ ብ20 ነጥቢ ቀዳማይ ኮይኑ ይመርሕ ኣሎ። ፈረንሳዊ ፍሎሪያን ሴኔሸል ብ18 ነጥቢ ካልኣይ፣ ኢጣልያዊ ፊሊፖ ጋና ድማ ብ15 ነጥቢ ሳልሳይ ደረጃ ሒዙ ኣሎ። ኣባል ክለብ ሎቶ ጀርመናዊ ጃኮብ ገብነር ብ11 ነጥቢ ኣንበሳ ዓቐብ ዙር ጀርመን ኮይኑ ይመርሕ ኣሎ። ጀርመናዊ ኣባል ክለብ ዳውነር ሮማን ዱከርት ብ7 ነጥቢ ካልኣይ፣ ካልእ ጀርመናዊ ኣባል ክለብ ሎቶ ኢያን ሁገር ድማ ብ5 ነጥቢ ሳልሳይ ደረጃ ሒዙ ኣሎ። ሆላንዳዊ ኣባል ክለብ ያምቦ ቪዝማ ማይክ ቫን ዳይክ ብሉጽ መንእሰይ ዙር ጀርመን ኮይኑ ይመርሕ ኣሎ። ኖርወጃዊ ኣባል ክለብ ያምቦ ቪዝማ ቶቢያስ ፎስ ብሓደ ካልኢት ድሒሩ ካልኣይ፣ ሆላንዳዊ ኣባል ያምቦ ቪዝማ ላርስ ቦቨን ድማ ብክልተ ካልኢታት ድሒሩ ሳልሳይ ደረጃ ሒዙ ኣሎ። ብጋንታ EF ኤዱኬሽን ቀዳመይቲ ኮይና ትመርሕ ኣላ። ያምቦ ቪዝማ ድማ ብመዓልቲ ተበሊጻ ካልኣይቲ፣ ትሬክ ሴጋፍሬዶ ድማ ብሰለስተ ካልኢታት ድሒራ ሳልሳይ ደረጃ ሒዛ ኣላ። ሳልሳይ መድረኽ ዙር ጀርመን ቀዳም 27 ነሓሰ ተቐዳደምቲ ብዘካይድዎ ናይ 148.9 ኪሎ ሜተር ቀጺሉ ክውዕል እዩ። ኣብ ሃገረ ፈረንሳ ንመበል 58 ግዜኡ ዝካየድ ዘሎ ቱር ዲ ላ'ኣቨኒር ዓርቢ 26 ነሓሰ ብናይ ሻውዓይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 175.4 ኪሎ ሜተር ዝርሕቀቱ ውድድር እዮም ኣካይዶም። ቤልጂማዊ ቺያን ኡጅቴብሮክስ ድማ ኣብ ሰዓት 39.3 ኪሎ ሜተር እናተጓዕዘ ንውድድሩ ብ4 ሰዓትን 27 ደቂቕን 28 ካልኢታትን ብምዝዛም ዕዉት ሻውዓይ መድረኽ ቱር ዲ ላ'ኣቨኒር ኮይኑ። ኢጣልያዊ ዴቪድ ፒያንዞሊ ብ1 ደቂቕን 16 ካልኢታትን ድሒሩ ካልኣይ፣ ጀርመናዊ ሚካኤል ሄስማን ድማ ብ1 ደቂቕን 25 ካልኢታትን ድሒሩ ሳልሳይ ደረጃ ሒዙ ውድድሩ ዛዚሙ። ኣባላት ሃገራዊት ጋንታ ኤርትራ ዝሓዝዎ ደረጃ ምስ እንዕዘብ፣ ሚልክያስ ቅዱስ ብ22 ደቂቕን 49 ካልኢታትን ድሒሩ መበል 68 ደረጃ፣ መሓሪ ተወልደ ድማ ብተመሳሳሊ ግዜ ድሒሩ መበል 69 ደረጃ ሒዙ ውድድሩ ዛዚሙ። ኣብዛ መድረኽ ናሆም ዘርኣይ ውድድሩ ክዛዝም ኣይከኣለን። ብሽዱሽተ ተቐዳደምቲ ኣብ ቱር ዲ ላ'ኣቨኒር ተሳትፎኣ ዝጀመረት ኤርትራ፣ ኣርባዕተ ተቐዳደምታ ካብዚ ውድድር ድሕሪ ምእላዮም ነተን ዝተረፋ መድረኻት ብክልተ ተቐዳደምታ ማለት ሚልክያስ ቅዱስን መሓሪ ተወልደን ጥራይ እያ ክትዛዝመን። በዚ መሰረት ብውህሉል ግዜ ጀርመናዊ ሚካኤል ሄስማን ብ20 ሰዓትን 37 ደቂቕን 36 ካልኢታትን ንቱር ዲ ላ'ኣቨኒር ቀዳማይ ኮይኑ ይቕልሶ ኣሎ። ቤልጂማዊ ቺያን ኡጅቴብሮክስ ብ11 ካልኢታት ድሒሩ ካልኣይ፣ ኖርወጃዊ ጆናስ ድማ ብ1 ደቂቕን 11 ካልኢታትን ድሒሩ ሳልሳይ ደረጃ ሒዙ ይስዕቦም ኣሎ። ኤርትራዊ ሚልክያስ ቅዱስ ካብ መራሒ ብ51 ደቂቕን 27 ካልኢታትን ድሒሩ 18 ደረጃታት ኣመሓይሹ መበል 94 ደረጃ፣ መሓሪ ተወልደ ድማ ብ1 ሰዓትን 3 ደቂቕን 36 ካልኢታትን ድሒሩ ብተመሳሳሊ 18 ደረጃ ኣመሓይሹ መበል 107 ደረጃ ሒዙ ኣሎ። ኣብ ናይ ነጥቢ ሆላንዳዊ ካስፐር ቫን ኡደን ብ65 ነጥቢ ቀዳማይ ኮይኑ ይመርሕ ኣሎ። ኖርወጃዊ ሶረን ዋረንስጆልድ ብ53 ነጥቢ ካልኣይ፣ ዴንማርካዊ ሳባስቲያን ኮርዘ ድማ ብ52 ነጥቢ ሳልሳይ ደረጃ ሒዙ ኣሎ። ፈረንሳዊ ማቲያስ ሌበረ ብ32 ነጥቢ ኣንበሳ ዓቐብ ቱር ዲ ላ'ኣቨኒር ኮይኑ ይመርሕ ኣሎ። ኢጣልያዊ ኣሌሳንድሮ ፋንኩሉ ብ22 ነጥቢ ካልኣይ፣ ቤልጂማዊ ቺያን ኡጅቴብሮክስ ድማ ብ21 ነጥቢ ሳልሳይ ደረጃ ሒዙ ኣሎ። ቤልጂማዊ ቺያን ኡጅቴብሮክስ ብሉጽ መንእሰይ ቱር ዲ ላ'ኣቨኒር ኮይኑ ይመርሕ ኣሎ። ኖርወጃዊ ጆናስ ብ1 ደቂቕ ድሒሩ ካልኣይ፣ ኢጣልያዊ ዴቪድ ፒያንዞል ድማ ብ1 ደቂቕን 9 ካልኢታትን ድሒሩ ሳልሳይ ደረጃ ሒዙ ኣሎ። ኤርትራዊ ሚልክያስ ቅዱስ ብ51 ደቂቕን 16 ካልኢታትን ድሒሩ ሸሞንተ ደረጃ ኣመሓይሹ መበል 44 ደረጃ ሒዙ ኣሎ። ብጋንታ ፈረንሳ፣ ጀርመንን ጥልያንን ቀዳሞት ሰለስተ ኮይነን ይመርሓ ኣለዋ። ሻምናይ መድረኽ ቱር ዲ ላ'ኣቨኒር ቀዳም 27 ነሓሰ ተቐዳደምቲ ብዘካየድዎ ናይ 100.2 ኪሎ ሜትር ውድድር ቀጺሉ ክውዕል እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ፍጻሜታት ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም።